ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ቪርጎ፣ ካብ ነሓሰ 23 ክሳብ መስከረም 22 ዝተወልዱ ሰባት። ብኤፍሬም ጸሃየ። ጥንካረታት፣ እሙን፣ ተንታኒ፣ ሕያዋይ፣ ጻዕራም፣ ግብራዊ። ድኽመታት፣ ሕፍረት፣ ጭንቀት፣ ሻቕሎት፣ ስክፍታ፣ ንነብስኻን ንኻልኦትን ካብ መጠን ንላዕሊ ምንቃፍ፣ ኩሉ ስራሕ ጸወታ የለን። ቪርጎ ዝፈትውዎ እንስሳታት፣ ጥዕና ዘለዎ መግቢ፣ መጽሓፍ፣ ተፈጥሮ፣ ጽሬት። ቪርጎ ዘይፈትውዎ ስድነት፣ ሓገዝ ምሕታት፣ ማእከል መድረኽ ምሓዝ። ቪርጎ ንዝርዝር ነገራት ብጥንቃቐ ብምክትታልን ብዓሚቕ ናይ ሰብኣውነት ስምዒትን ዝፍለጡ ኮይኖም፣ እዚ ድማ ሓደ ካብቶም ኣዝዮም ሓላይ ምልክታት ዞድያክ ይገብሮም። ኣብ ፍቕርን ህይወትን ዘለዎም ኣገባባዊ ኣቀራርባ፣ ዝኾነ ነገር ብኣጋጣሚ ከም ዘይተርፍ የረጋግጽ። ለዋሃት ክኾኑ ዝኽእሉ እኳ እንተኾኑ፣ ልቦም ንደጋዊ ዓለም ዕጹው ክገብሩ ይኽእሉ እዮም። እዚ ምልክት እዚ መብዛሕትኡ ግዜ ብጌጋ ዝርዳእ ሓሳባቶም ናይ ምግላጽ ክእለት ስለ ዘይብሎም ዘይኮነስ፣ ኩሉ ግዜ ስምዒቶም ስለ ዘይኣምኑ፣ ልዕሊ ስምዒታት ምኽንያት ቀዳምነት ክህቡ ስለ ዝፍትኑ እዩ። እቲ ብድሕሪ ስሞም ዘሎ ምሳሌ፣ ማለት ድንግል፣ ንኹሉ ነገር ንመጀመርታ ግዜ ከም ዘጋጥሞም ገይሮም ዘቕርብዎ ውልቀ ሰባት ባህርያቶም ዘንጸባርቕ እዩ። ከም ምልክት መሬት፣ ቪርጎ ምስ ታውረስን ካፕሪኮርን ፍጹም ይሰማማዕ። እዚ ድማ ዓቃባዊ፣ ጽቡቕ፣ ውዱብ ነገራትን ኣብ መዓልታዊ ህይወት ተግባራውነትን ዝድግፍ ሓያል ባህሪ ይህቦም። ዝተወደበ ህይወት ይመርሑ። ነገራት ሕንፍሽፍሽ ምስ ዝኾኑ እውን እንተኾነ፣ ዕላማታቶምን ሕልምታቶምን ገና ኣብ ኣእምሮኦም ብጥብቂ ዝተነጸረ እዩ። ንዝርዝር ነገራት ዘለዎም ስክፍታ ኣዝዩ ሓያል ብምዃኑ፣ ካብ መጠን ንላዕሊ ነቐፍቲ ክኾኑን ካልኦት ብዙሕ ብዘየገድስ ጉዳያት ክጭነቑን ክእረም ዘይክእል ነገራት ኣምሊጥዎም ከይከውን ብቐጻሊ ክጭነቑን ይኽእሉ። ሜርኩሪ ከም ገዛኢት ፕላኔት ብምዃና፣ ቪርጎ ጽቡቕ ዝምዕባለ ናይ ምዝራብን ምጽሓፍን ስምዒት፣ ከምኡውን ካልእ ዓይነት ርክብ ኣለዎም። ብዙሓት ቪርጎ ከም ጸሓፍቲ፣ ጋዜጠኛታትን ስነጥበባውያንን ሞያ ክስዕቡ ይመርጹ ይኾኑ። ንኻልኦት ንምሕጋዝ ዘለዎም ድሌት ግን፣ ንኻልኦት ኣብ ምሕጋዝ ዕላማ ዘለዎም ስምዒት ዝስምዖም ተፈጥሮኣዊ ኣለይቲ ይገብሮም። ምልክት ቪርጎ ምስ ዘሕዝን ውድቀት ቬኑስ ዝተኣሳሰር ኮይኑ፣ ሓደ ሰብ ብቑዕ፣ ጽቡቕ ወይ ፍቑር ኮይኑ ንኽስምዖ ዝገብሮ ቃልሲ ከንጸባርቕ ይኽእል። ኣብ መንጎ ቪርጎን ካልኦት ምልክታት ዞድያክን ዘሎ ምትእስሳር፣ ኣብቲ መጻምድቶም ውሑስን ምቹእን ኮይኑ ክስምዖም ዘድልዮም ፍቕርን ደገፍን ክህቦም ዝኽእል ዓቕሚ ዝምርኮስ። እዚ ድማ ነቲ ርሕሩሕን ተቓላዓይን ልቦም ክኸፍቱን ክገልጹን ይኽእሉ። ቪርጎ ኩሉ ግዜ ስምዒታቶም ብቐጥታ ዘይገልጹ እኳ እንተኾኑ፣ ምቅርራብ ግን ስምዒታቶም ብጽቡቕ ክገልጹ የኽእሎም። ቪርጎ ካብ ዕለታዊ ሕምበጣ ንላዕሊ ርጉእ ዝምድናታት ይመርጹ። ወላ እኳ ብዙሕ ናይ ገዛእ ርእሶም ስምዒታት ከየውፈሩ፣ ልቢ ሰባት ንምስዓር ስሕበትን ብዓይኒ ማዕዶ ርክቦምን ተጠቒሞም ክምርኮሱ ይኽኣሉ። ኣገባባውን ብኣእምራዊ ዓብላልን ነፍሲ ወከፍ ቪርጎ መጻምድቱ ክኽተሎ ዘለዎ ናይ ገዛእ ርእሱ መመዓራረዪ ኣብ ኣእምሮኡ ኣለዎ። ቪርጎ ንሓደ ሰብ ትርጉም ዘለዎ ኮይኑ ክስምዖን ቅድሚ ምሉእ ገዛእ ርእሶም ንሓደ ሰብ ምሃቦም ሓቀኛ ኣካላዊ ደስታ ከስተማቕሩን ስለ ዘድልዮም፣ ውሑዳት ጾታዊ መጻምድቲ ክህልዎም ይኽእል። ምልክት ቪርጎ መብዛሕትኡ ግዜ ምስ ኣምር ድንግልና ዝተኣሳሰር እኳ እንተኾነ፣ እቲ ሓቂ ግን እቲ ተለዋዋጢ ባህርያቶምን ናይ ለውጢ ድልየትን መብዛሕትኡ ግዜ ኣብ ጾታዊ ርክብ ክመጽእ ከሎ፣ ነቲ ባዕሎም ዝገብርዎ ገደብን ሞራላዊ ዶባትን ይስዕሮም እዩ። ምስ ቪርጎ ቀስ ብቐስን ብዘይ ምቁራጽን ምትእምማንን ክረክብ ኣለዎ። ነፍሲ ወከፍ መጻምድቲ ኣብ ህይወቶም ድማ ክሕብሕብን ክኹስኩስን ዕድል ኣለዎ። እንተኾነ ግን፣ ፍሉይ ኣተሓሕዛ ቪርጎ ዝግብኦ እኹል ምስ ህዝቡ ጥራይ እዩ። ኣዕሩኽቲ ቪርጎ ብሉጻት ኣማኸርቲ ይኾኑ። ኩሉ ግዜ ጸገማት ንምፍታሕ ክሕግዙ ድሉዋት እዮም። ኣብ ከባቢኦም ክህልዉኻ ንምእማኑ ዘጸግም ጠቐምቲ ክኾኑ ይኽእሉ እዮም። እንተኾነ ግን፣ ንኹሉ ነገርን ንኹሉ ኣብ ከባቢኦም ዘሎ ሰብን ናይ ምቁጽጻር ዝንባሌኦም እውን በዳሂ ክኸውን ይኽእል እዩ። ነቶም ምስኦም ጥቡቕ ዝምድና ዝፈጥሩ ሰባት ድማ ብዕምቆት ይሓልዩን ነዚ ምትእስሳር እዚ ምስ ግዜ ኣኽቢሮም ይርእይዎን። ምስ ቪርጎ ቅርበት ዘለዎ ዕርክነት ንምርካብ ሰናይ ተግባርን ምትእምማንን ኣገዳሲ እዩ። ስድራ፣ እቶም ኣብ ትሕቲ ምልክት ቪርጎ ዝውለዱ ሰባት ብተለምዶ ንስድራ ቤቶም ኣዝዮም ውፉያት ኮይኖም፣ ንኣረጋውያንን ነቶም ጥዕና ዘይብሎምን ዓቢ ሓልዮት የርእዩ። ንባህልን ሓላፍነትን ልዑል ዋጋ ይህቡ። መብዛሕትኡ ግዜ ብኣተዓባብያኦምን በቲ ነቲ ሓያል ዓብላልን ኣእምሮኦም ንምቕራጽን ዝሓገዘ ተመክሮታትን ይሕበኑ። ቪርጎ፣ ሞያን ገንዘብን። ቪርጎ ግብራውያን፣ ትንተናውያንን ጻዕራማትን ብምዃኖም ዝፍለጡ ኮይኖም፣ ናብ ሕመረት ዝኾነ ጸገም ናይ ምብጻሕ ተውህቦ ኣለዎም። ኣቀራርብኦም ኣብ ውዳበ፣ ናይ ወረቐት ስራሕ፣ ምፍታሕ ጸገማትን ክእለት ኢድን ኣብ ዝሓትት ስራሓት ብሉጻት ከም ዝኾኑ ይገብሮም። ኣብ ሓደ ነገር ከድህቡ ከለዉ፣ ከም ቪርጎ ዝኣመሰለ ካልእ ምልክት ንዝርዝር ነገራት ዝጥምት ስለ ዘየለ፣ ፍጽምና ትጽቢት ይግበር። መጻሕፍትን ስነ-ጥበባዊ መግለጽን ይፈትዉ። ብሉጻት ነቐፍቲ ድማ ይገብሮም። ንኻልኦት ንምሕጋዝ ዘለዎም ድልየት ዝበለጸ ዝፍጸም ከም ሓካይም፣ ነርስ ወይ ናይ ስነ ኣእምሮ ክኢላታት ኮይኖም ሞያታት ብምስዓብ እዩ። ቪርጎ ብተፈጥሮኦም ገንዘብ ናይ ምቑጣብ ዝንባለ ዘለዎም ኮይኖም፣ ንግብራውን ጠቓምን ነገራት ዋጋ ዝህቡ እዮም። ዘይርትዓዊ ወጻኢታት ከም ሕማቕ ልምዲ ወይ ከም ምልክት ስድነት ወይ ቀበጥበጥ ይርእይዎ፣ ብዙሕ ወጻኢታት ዘይሓትት ግብራዊ ፍታሕ ይመርጹን። ይኹን እምበር፣ እዚ ኣገባብ እዚ ሓደ ሓደ ግዜ ሕሱራት ኮይኖም ከም ዝመስሉን ብዛዕባ መጻኢ ዘድልዮም ነገራት ካብ መጠን ንላዕሊ ከም ዝጭነቑን ክገብሮም ይኽእል እዩ። በብእዋኑ ኣብ ገለ ደስታታት ምውፋር ክመሃሩ ይግባእ። ንሓደ ቪርጎ ወዲ ተባዕታይ ንምስሓብ፣ ጽሬትን ስርዓትን ዘለዎ ኣድላይነት ምኽባር ኣገዳሲ እዩ። ቀስ ኢሉን ብጥንቃቐን ናብ ፍቕራዊ ዝምድናታት ክኣቱ ይፍትን። ቅድሚ ዕቱብ ቃል ኪዳን ምውጽኡ፣ ምስ መጻምድቱ ንምፍላጥ ግዜኡ ይወስድ። እንታይ ክጽበ ከም ዘለዎ ሓበሬታ ምስ ዝረክብ፣ መጻምድቱ ካብዚ ዝንእስ ከም ዘየብጽሕ ርግጸኛ ክኸውን ኣለዎ። ቪርጎ ወዲ ተባዕታይ ብላዕሊ ዝሑል ክመስል ይኽእል እዩ፣ እንተኾነ ግን ዓሚቝን ስምዒታውን ድሌታት ኣለዎ። ንኹሉ ካብ መጠን ንላዕሊ ናይ ምትንታን ዝንባሌኡ ክጻወር ዝኽእል ዕጉስ መጻምድቲ ጥራይ እዩ ከሙቖ ዝኽእል። ልቢ ቪርጎ ወዲ ተባዕታይ ንምስዓር ብዙሕ ጻዕሪ ይሓትት። ንኽእለቱ ከነቓቕሖን ከዘኻኽሮን ዝኽእል መሻርኽቲ የድልዮ። መብዛሕትኡ ግዜ ከምዚ ዓይነት ሰብ ኣብ ወሲባዊ ዝንባለ ዘይብሉ ዓቕሚ፣ ዕርክነትን ዘይርትዓዊ ዝመስልን ዓውድታት ይረኽቦ። ቅኑዕን ዕጉስን ጽፉፍን ዝኾነን ንነዊሕ እዋን ዝጸንሕ ዝምድና ምስ ትኽክለኛ ሰብ ክሰፍር ኩሉ ግዜ ድሉው ዝኾነ ሰብ ይደሊ። ቪርጎ ጓል ኣንስተይቲ ፍሉይ ምትሕውዋስ ብልሒ፣ ንዝርዝር ነገራት ትኹረት፣ ልቦናን ተወፋይነትን ትውንን። ኣዝያ በላሕን ምቕልልትን ብቕዓት ዘለዋን እያ። ኣብ መጀመርታ ንሓንቲ ቪርጎ ጓል ኣንስተይቲ ንምስሓብ ምፍታን ኣዝዩ ዘሰክፍ ክመስል ይኽእል እዩ። ምኽንያቱ ንሳ ናይ ዘይምግዳስ ግዳማዊ ትርኢት ክትለብስ ተኽእሎ ኣሎ። እንተኾነ ግን ዝሕልቲ ዘይኮነትስ ግብራዊትን ክውንነታዊትን ሓድሽ ዝምድናታት ክትጅምር ከላ ጥንቅቕትን እያ። ንሓደ ሰብ ባህርያቱን ካብ መጀመርታ ዝካፈላ ዝነበረ ስምዒታትን ከይገምገመት ንነብሳ ፈጺማ ኣይትህብን እያ። ኣብ ዝኾነ ኩነታት ቪርጎ ጓል ኣንስተይቲ ከም ሕንቅቕቲ ወይ ንዋታዊት ሰብ ክትምደብ የብላን። ከም ኩሉ ምልክታት ምድሪ፣ ንዋታዊ ዓለም ተስተማቕሮ፣ ዝኾነ ትረኽቦ ህያብ ድማ ከም በረኸት ትርእዮ። ይኹን እምበር፣ ብሓቂ ንነገራት ግብራዊ፣ ንኣጠቓላሊ ቀሊል፣ ወይ ምጽጋን ዘድልዮ ዝኾነ ጥራይ እያ ተስተማቕሮ። በላሕቲ ግን ከኣ ግሉላት ስብእናታት ትስሕብን ናይ ምፍቃር ሓያል ዓቕሚ ዘለዋን ኮይና፣ ግን ስምዒታት ቅድሚ ምክፋላ ክሳብ ድልውቲ ትኸውን ክትጽበ ትመርጽ። ግልልትን ተኸላኻሊትን ዝኾነት እዚኣ ናይ ምክልኻል ኣገባብ ክኽበር ዘድልያ ግን ከኣ ብትኽክለኛ መጻምድቲ ክትስበር እትኽእል ሰብ እያ። ቪርጎ ኣብ ግምት ከእትውዎ ዘለዎም ዝሰማምዕዎም ወይ ዝቃደውዎም ምልክታት ታውረስ፣ ሰረጣን፣ ስኮርፒዮ፣ ካፕሪኮርን፣ ፒስስ እዮም። ኣብዚ ኮኸብ ዝተወልዱ ፍሉጣት ሰባት ማይክል ጃክሰን፣ ቢዮንሴ፣ ሉል ሃሪ፣ ካሜሩን ዲያዝ፣ ኮቢ ብራያንት፣ እድሪስ ኤልባ፣ ሳልማ ሃየክ፣ ኒክ ዮናስ። ጸሓፊ ኤፍሬም ጸሃየ። ተሓጒስካ ምንባር ብዓወት መንግስተኣብ። ድሕሪ 3 ወርሒ ምስቲ ፓኪስታናዊ ዓርከይ ተራኺብና። ሓደ ንህይወት ጽቡቕ ዘስተማቕራ፣ ንዕኡ ዓርኩ ኸኣ ተጸንቢሩና ኣምስዩ። ካብቲ ፍረ ገጹስ ኣፍጋናዊ ይመስል። እናተቐባበሉ ንመትንታተይ ብፍልስፍና ክዝንንዎ ኣምስዮም። ነዛ ብዋሕዲ ረቂቕ ምብህሃል ተጎሳቒላ ዝኸረመት ነፍሰይ ከኣ ፍስሓ ዘሪኦምላ። እቲ ኣፍጋናዊ ዝመሰለኒ ሰብኣይ ነቐያ እዩ። ጸጸኒሑ ሸነቡ እናፈተለ ከምዚ ክብል ነቲ ኣፍ ደገ ፍልስፍና ኣርሒዎ። ናይ ባህሪ ለውጢ ምግባርን ኣብ ህይወት ዘለካ ኣረኣእያ ምቕያርን ዓቢ ፍልልይ ኣለዎም። ናይ ባህሪ ለውጢ ምግባር ኣገዳሲ ኣካል ለውጢ እኳ እንተኾነ፣ ዓቢ ዝላ ግን ኣይኮነን። ናይ ባህሪ ለውጢ ምግባር ካብ ሕማቕ ኣመል ወይ ልምዲ ከናግፈካን ናብ ቅኑዕ ኣንፈት ሓደ ስጉምቲ ክወስደካን ይኽእል እዩ። ነቲ ብልዕሊ ህይወት ካብ ነዊሕ ኣትሒዝካ ዝተኸተልካዮ ኣረኣእያ ግን ብዙሕ ኣይቅይሮን እዩ። ነቲ ኣብ ህይወት ዝዓበየ ዝላ ዝበሃል ንህይወት እትርእየሉ መነጸር ምቕያር ወይ ከኣ ኣረኣእያኻ ምቕያር እዩ። ኣረኣእያኻ ምቕያር ፓራዲጅም ሺፍት ኢና ንብሎ። ክትዘልል እንተዘይክኢልካ ብዙሕ ለውጢ ክትገብር ዝከኣል ኣይኮነን። ኣብ ርእሲኣ ኸኣ እቲ ፓኪስታናዊ ንሕጉስ ህይወት ኣመልኪቱ ከምዚ ክብል ሓሳቡ ኣፍሲሱ። ንሓጎስ ዝምልከት ከኣ ካባይ ጀሚርካ ጌጋ ርድኢት ጸኒሑና። ከምዚ ተገይረ፣ ኣብዚ እንተበጺሐ፣ ከምዚ እንተረኺበ ክሕጎስ እየ እናበልና ነብስና ክነተዓሻሹ ጸኒሕና። ዓወት ናብ ሓጎስ ከም ዝወስድ እምበር ሓጎስ ናብ ዓወት ከም ዝወስድ ዝነግረና ሰብ ኣይተረኽበን። እቲ ዝዓበየ ጌጋና ንሓጎስ ከም ሓደ ኬድካ ወይ ገቢርካ ወይ ሰሪሕካ እትበጽሖ ናይ መወዳእታ ውጽኢት ምርኣይና እዩ። እቲ ምኻድ ንባዕሉ፣ እቲ ላዕልን ታሕትን፣ እቲ ምስራሕ ንባዕሉ ብሓጎስ ክግበር ከም ዘለዎ ፍጹም ዘንጊዕናዮ ኢና። ሓደ ሓጎስ ዝበሃል ክትበጽሖ እትኽእል ኩነትሲ ከቶ የልቦን። ሓጎስ ተጸቢኻ እትረኽቦ ነገር ኣይኮነን። ሓጎስ እቲ እትኾኖን እትነብሮን እዩ። ብድሕሪ ዘን ክልተ ዝተኣሳሰራ ዘረባስ ብዙሕ ኣሰላሲለ። ከም ወዮ ዝበልዎ እዩ። ንሽግር ሽግር ዝገብሮ ብዓቢኡ ኣረኣእያና እዩ። ኣረኣእያና ብምቕያር ጥራሕ ዝፈኩስ ወይ እውን ድምጽማጹ ዝጠፍእ ሽግር መሊኡ እዩ። ኣረኣእያና ብምቕያር ዝብጻሕ ሕልሚ እውን ከምኡ በሽበሽ እዩ። ኣረኣእያና እንተቐይርና ክንህብትም፣ ክንምርዖ፣ ዲግሪ ክንጽዕን፣ ስራሕ ክንሕዝ ከይተጸበና ኣብቲ ዘለናዮን በቲ ዘለናን ክንሕጎስ ንኽእል ኢና። ይከኣል እዩ። ንምሕጓስ ምህብታም ኣየድልዮን እዩ። ንምሕጓስ ካብ ኣፍሪቃ ተላዒልካ ናብ ኤውሮጳ ምምጻእ ኣየድልዮን እዩ። ንምሕጓስ ኣፍቃሪ ምርካብ ኣየድልየካን እዩ። ሓጎስ ካብ ቦታን ሰብን ኣይመጽእን እዩ። ካባና፣ ካብ ውሽጥና፣ ብፍላይ ከኣ ኣብ ህይወት ካብ ዘለና ኣረኣእያ ዝምንጩ እዩ። መብዛሕትና ንሓጎስ ኣብ ዘይቦትኡ ክንደልዮን ሓደ መዓልቲ ክንረኽቦ ምዃንና ኣሚንና እናተቓለስናን ኢና መዋእልና ኣሕሊፍናዮ። ሓጎስ ግን መንገዲ እምበር መዕለቢ ኣይኮነን። ሓጎስ ኣብ ጫፍ ናይታ ጎቦ እትዓትሮ ዋንጫ ኣይኮነን። ከምኡ መሲልና ብዙሕ ዘየድልዩና ጎቦታት ሓኺርና ኢና። ትጽዕር፣ ትዕወት፣ ሽዑ ትሕጎስ ዝብል መስርዕ ግዝያዊ ዕግበት ጥራሕ ዝፈጥር ባዶሽ እዩ። ሓጎስ ሕጂ እዩ። ሓጎስ ንኹሉ እቲ ትገብሮ ብሓጎስ ምግባር እዩ። ኣብ ዘለናዮን በቲ ዘለናን ንተሓጎስ። ጸሓፊ ዓወት መንግስተኣብ። ሬድዮ ኤረና፣ ናጻ ድምጺ ኤርትራውያን። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።